ትግራይ ጋርዲያንስ ብዝተፈላለዩ ሶማያታት ዝተጣየሸ ውልቀ ትካል እንትኸውን ኣብ ማሕበራዊ ኢኮኖሚያውን ፖለቲካውን ዛዕባታት ዝድህሰስ ኩሎም ሓሳባት ማዕረከ ተኣናግድ ዝተጣየሸ ሚድያ እዩ። ትግራይ ጋርዲያንስ ትኹረቱን መበገሲውን ናይ ትግራይ ፖለቲካን ብሔራዊ ረብሓታት ትግራይን መሰረት ዝገበረ እንትኸውን ዝድህሰሱ ናይ ውሽጥን ወፃኢ ዓድን ዛዕባታት ካብ ረብሓ ትግራይን ህዝቢ ትግራይን ዝተቐድሑ እዮም። ናይ ትግራይ ጋርዲያንስ ትሕዝቶታት ድማ ሓፀርቲ ዜናታት ዝተፈላለዩ ቃለ መሕተታትን ትንታነታትን ዘካተተ እንትኸውን ኣብ ቀረባ መዓልቲ ድማ ስሩዕ ስራሕቱ ክጅምር እዩ። ሳብስክራይብ፣ ሼር፣ ላይክ ብምግባር ቤተሰብ ትግራይ ጋርዲያንስ ክትኮኑ ድማ ብኽብሪ ንዕድም። ትግራይ ጋርዲያንስ